سلام كما يتوعلو كبرى سمعتنا ظهر ميني ميديايو نلومي ربع 14 مسكرم زدالنا يوم حصرت زيناتات هاجرات نورديك اسعبنا نقرب لكم هنا نمكتالكم نعدم دمدامو صيت من رجاش ودن موسان مليونات دمصتات تقصيرو ما بلصقه نيوكلير ريل هانس 4 كساب زمصطري اي كسرحني تباهيلو سلف ديمقراطنا وانا دجن ማእከላይ ሰልፊ ኣብ ዝነበረ ገጠራት ዓቢ ተቐባልነት ይረክባሉ ተባሂሉ አርዕስተ ዜናታት ክሰምዕ ጸኒሕኩም ክቡራት ሰማዕትና ዝርዝራቱ እንሆ ናይ ሞዳታ ምቁጻር ወረቃቅቲ ድምጽ የመምሕዳር ስቶክሆልም ኣብ ኣዳራሽ ናካ ስትራንድ ክካየድ ተባሂሉ ኣብዚ ኣዳራሽ 500 ዝኾኑ ሰባት ንኹሎም ድምጽታት ወረቃቅቲ ሃገራዊ ውሽጣውን ዘባውን ምርጫታት ደጋጊሞም ክምርምሩ ዕድል ክወሃቦም እዩ ምርጫ ኣብ ተኻየደት ላማዓልቲ ድሕሪ ተኻየደ ኣፈናዊ ምቁጻር ድምጽታት ናይ ሞዳታ ምቁጻር ክግበረሉ እዚ ናይ ምድማጽ ወረቃቅቲ ናብ ቦርድ መምሕዳር ከም ዝላኽ ዝፍለጥ እዩ ካብቶም ኣብዚ ክልተ ሳምንታት ኣብ ስራሕ ዝሕጉዝና ዘለው ፍርቆም ብጥሮታ ዝወጹ ክኾኑ ከለው እቶም ዝተረፉ ድማ ካብ ስሩዕ ስርሖም ግዜ ወሲዶም ዝመጹ ወይ ድማ ኣብ ላዕለዋይ ደረጃ ወይ ዩኒቨርሲቲ ዝመሃሩ እዮም ክብል ተሓጋጋዚ ምውሃድ ቦርድ ምርጫ መምሕዳር ስቶክሆልም ብሾርን ፒተርሰን ገሊጹሎ ትካል መበልጸጊ ኒውክሌር ሃንስ 4 ኣብ ወቕቲ ኣየት ስራሕ ክጅምር እዩ ዝብል ትጽቢት እኳ እንተነበረ ስራሕ ዝጅምረሉ ግዜ ናብ ጥሪ ክናዋሕ ተገይሩ ምህላው ኣፍራይ ጸዓት ዋተን ፎርስ ገሊጹ እዚ ክንሰምዖ ዘይንደሊ ዝሕዝን ዜና እዩ ዝበለ ኣማኻሪ ዕዳጋ ጸዓት መርሊንን ሜቲሰን ክርስቲያን ሆልትስ ዝኹነታት ዋጋ ጸዓት ኤሌክትሪክ ኣብ ዊንተር ብክልተ ሚእታዊት ንኽውስኽ ዝገብር እዩ ክብል ወሲኹ ኣብርሂሎ ሰልፍ ዴሞክራሲ ሽወደን ኣብ ብርክት ዝበለ ንኣሽቱ ክፋላት እቲ ሃገር ዝጸንሖም ደገፍ ምውሳኹ ተገሊጹ ንኣብነት ኣብታ ካብ 1971 ኣትሒዙ ኣቦ መንበር ቦርድ መምሕዳር ካብ ማእከላይ ሰልፊ ዝኾነላ ቫርናም ደገፎም ዓዚዙ ይረአ ምህላው ሬድዮ ሽወደን ኣጣሊላ ንመጀመርታ እዋን ሰልፊ ዲሞክራሲ ሽወደን ኣብ ውሽጣዊ ምርጫ ገጠራት ካብ ማእከላይ ሰልፊ ንላዕሊ ዓብዩ ክረአ ምጅማሩ ተሓቢሩ ዝዓወት ኣብ ማእከላይ ሰልፊ ብሰንኪ ተኻየደ ለውጥታት ዝመጸዩ ክብል ያንቸሪክ ካብ ማእከላይ ዲሞክራሲ ሽወደን ንሬድዮ ሽወደን ገሊጹሎ ምስ ሃርሜኒ ሚድያ ይኹም ዘለኹም ክቡራት ሰማዕትና ኣብ መወዳእታ ኣብ ዝሓለፈ ነሓሰ 4.9 ሚልዮን ግያሾ ብማዕርፎ ነፈርቲ ኖርዌጅያን ምግልጋሎም ተሓቢሩ እዚ ምስ ተመሳሳሊ ወርሒ ናይ ዝሓለፈ ዓመትን ክወዳደር ብ80 ሚእታዊት ምስ ናይ ዓመት 2020 እንክወዳደር ከዓ ብ158 ሚእታዊት ከም ዝዓቢ ካብ ስታቲስቲክስ ኖርዌይ ተረኽቡ ኣሃዛት የመልክቱ ዝወስኽ ብፍላይ ኣብ ኣህጉራዊ በረራታት ዝበዝሐ መንባሩ ዝሓበረ እቲ ስታቲስቲክስ ኣብ ወርሓ ነሓሰ ካብ ናብን ወጻኢ ዝተመላለሱ ቁጽሮም 2.1 ሚልዮን ምዃኑ እዚ ድማ ምስ ተመሳሳሊ ወርሒ ናይ ዝሓለፈ ዓመት ክወዳደር ናይ 235 ሚእታዊት ወሳኽ ከም ዘርኣየ መልኪቱ ብተመሳሳሊ ኣብ ውሽጣዊ በረራታት ክሳብ 2.8 ገያሾ ምምዝጋቦም እዚ ድማ ብ34 ሚእታዊት ዕቤት ምርኣዩ ኖርዌይ ቱዴይ ነት ስታቲስቲክስ ብምውካስ ጸብጺባላ مبار كبرى سمعتنا نلوم ربع 14 مسكرم بهرميني ميديا استدالو حتى ارتزيناتات هاجرات نورديك بز تفتيو مالو سلام كتالكم عزينا نمسجن سلام